ሰላም ሰላም፣ ለ ፕሮኖም ዝበሃሉ ነገራት ኣክንዲ ስም ማለት እዩ። ክንዲ ስም ነእትዎም፣ ነኖትና ክንዲ ስም ነእትዎም። ንኣብነት ሕጂ je dis la vérité à ማኺ እንድሕር ኢለ ንማርሲ ሓቂ ይነግራ ይብላ ኣለኹ። ፕሬዞን፣ ብፕሬዞን ኣምፓርፌ ፊቱር ገለ እናገበርኩ ክርእየኩም እየ። እታ ቪድዮ ክሳብ መወዳእታ ተኸታተልዋ ማለት እዩ። Je dis la vérité à ማኺ፣ ንማኺስ ሓቂ ይነግራ ይብላ ኣለኹ። ሕጂ እቲ ነገራት ስም ከይደጋገመና፣ ኣክንዲ ስም ስለ ዝኾነ ተርእስትና ስም ንከይደጋገመና እንታይ ንገብር? እቲ on remplace ማኺ par un pronom፣ ብፕሮኖም ገርና ንኮምፕላሰ ንገብራ ማለት እዩ። ኣየናይ እቲ ፕሮኖም ዝበሃል? እዚ ማለት እዩ። ንኣብነት ሕጂ እቲ ማኺ ዝብል ዘሎ ኣጥፊእና፣ መጀመርታ ግን ብዛዕባ እንታይ ትዛረቡ ከም ዘለኩም ክትርድአኩም ክእል ኣሎ ማለት እዩ። ናብ ሓደ ሰብ ተኸድኩም ንኣብነት ምስ ሓደ ዓርኩም ወይ ምስ ሓንቲ መሓዛኽን እንዳዕለልኩም እንከለኹም፣ ሕጂ ብዛዕባ ሰብ እንድሕር ኣዕሊልኩም ንኣብነት ሕጂ እቲ ስሙ ካብ ምድግጋም ኣክንዲ ስም ነእትወሉ ማለት እዩ። ልዊ ንብል፣ ተረዲኹምኒ? መጀመርታ ግን ብዛዕባ ማኺ ንዛረብ ከም ዘለና ክርድአና ክእል ኣለዎ። ወይ ማለት ብዛዕባ እቲ ሰብ ማለት እዩ። ሕጂ ኣክንዲ ማኺ ንብል ልዊ ንብል። ኢለያ፣ je lui dis la vérité። Je lui dis la vérité ተኢለ ሕጂ ሓቂ ነጊረያ ይብል ኣለኹ ማለት እዩ። ንመን? ንማኺ። እቲ ልዊ ኮይኑ ዘሎ እንታይ ኮይኑ ኣሎ? ማኺ። እቲ ማኺ ዝነበረ ስም እንታይ ኮይኑ ኣሎ ኣብዚ ሕጂ? ልዊ ኮይኑ ኣሎ ማለት እዩ። ክልቴና እቶም ትዘራረቡ ዘለኹም ሰብ ብዛዕባ ማሪ ስለ ዝኾነ ዘረባኹም ካብ ማሪ ማሪ ኢልኩም እትደጋግሞ ሰብ ልዊ ምንባር ማለት እዩ። ንዓ ኢለያ፣ ንዓስ ሓቂ ኢለያ። Je lui dis la vérité። ሓቂ ኢለያ ወይ ድማ ሓቂ ኢለዮ፣ ወዲ ተኾይኑ ጓል ተኾይኑ ብዘይገድስ፣ je lui፣ ልዊ ነእትወሉ ማለት እዩ። ካልእ ኣብነት ገለ ክርእየኩም። Je dis la vérité à mes amis። ንኣዕሩኽተይሲ ሓቂ ይነግሮም ይብላ ኣለኹ ማለት እዩ። Je dis la vérité፣ la vérité ማለት ሓቂ ማለት እዩ። À mes amis፣ mes amis ማለት ከኣ የዕሩኽተይ ማለት እዩ። ሕጂ mes amis ብዙሓት እዮም፣ ሓቀይ ዶ? ልዊ ክንብል ኣይንኽእልን። ኣብዚ ልዊ ማኺ ሓንቲ ስለ ዝነበረት፣ ኣብዚ ማኺ ሓንቲ ስለ ዝነበረት ልዊ ኢልናያ። ብዙሓት እንድዮም ኣብዚ ኸኣ ዘለዉ ናይ mes amis ተኾይኑ፣ mes amis devient leur፣ እቲ mes amis ዝነበረ እንታይ ይኸውን? Leur ይኸውን። ንዓኣቶም ሓቂ ይነግሮም ይብል ኣለኹ ማለት እዩ። Je leur፣ እቲ ልዊ ንሓደ ሰብ፣ leur ከኣ ንብዙሓት ሰብ ይኾነና ኣሎ ማለት እዩ። ስለዚ mes amis ኮይኑ ዘሎ እንታይ ኮይኑ ኣሎ ኣብዚ? Leur። Je leur dis la vérité ተልና ሕጂ ንመን ኢኻ እቶም ሓቅስ ይነግሮም ትብል ኣለኻ? ይነግሮም። ይነግሮ ወይ ይነግራ ዘይኮነስ ንብዙሓት ሰባት ኮይኑስ ይነግሮም። ንሳልሳይ ኣካል ምሳኻ ክህሉ ይኽእል እቲ ሰብ፣ I don't know፣ ወይ ምሳኹም ዘየለ ሰብ እንድሕር ኮይኑ፣ je leur dis la vérité፣ እዚ ንብዙሓት፣ je lui dis la vérité ከኣ ንሓደ ሰብ ማለት እዩ፣ ወይ ንሓንቲ ሰብ፣ ወይ ከኣ ንወዲ ወይ ንጓል ብዘይገድስ ማለት እዩ። ብናይ ፕሬዞን ኣብነት ከሪኦኩም እየ። ናይ ዲፈረንስ ኣብ ናይ ዝተፈላለየ ግዜ ማለት እዩ። ሕጂ ብናይ ፕሬዞን ከሪኦኩም እየ። ካብኡ ፓሴ ኣምፓርፌ ገለ እናገበርና ብሓንሳብ ክንሪኦም ኢና ማለት እዩ። Je lui dis la vérité። Je lui dis la vérité። Je lui dis la vérité። Je leur dis la vérité። ሕጂ je lui dis la vérité፣ ሓቂ ይዛረቦ። ፕሬዞ እዚ፣ ሶሪ፣ ፕሬዞ ማለት እዩ። እዚ ፕሬዞ ማለት እንታይ ማለት እዩ? ህሉው፣ ኣብ ሕጂ ንጥቀመሉ ዘለና፣ ሕጂ ንገብሮ ዘለናን፣ ብርግጽ ሕጂ ንገብሮ ዘለና ዘይኮነሲ፣ ንገብሮ ኣብ ቀጻሊ ህይወትና ንገብሮ እዩ ፕሬዞን ዝበሃል። ተረዲኹምኒ? ፓሴ ኮምፖዞ ከኣኒ ዕለቱን ዓመተ ምህረቱን ፍሉጥ ኮይኑ ዝሓለፈ። ኣምፓርፌ ዝበሃል ከኣ ዓመተ ምህረቱ ፍሉጥ ዘይኮነ፣ ከም ተደጋጋሚ ዝኾነ ነገር ከኣ ኣምፓርፌ ግን ከኣ ናይ ሕሉፍ። ተረዲኹምኒ? ፓሴ ኮምፖዞን ኣምፓርፌን ሕሉፍ እዩ። ፉቱር ከኣ ናይ መጻኢ ነገር እዩ። ሕጂ ከመይ ጌርና ኢለዮ ነይረ ኣብ ኣምፓርፌን ኢለዮ ነይረ ኣብ ፓሴ ኮምፖዞን ወይ ድማ ይብሎ ኣብ ፕሬዞን፣ ፉቱር ከኣ ክብሎ፣ ብሓንሳብ ክንሪኦ ኢና ማለት እዩ። እፋ ንሪኦ ኣለና። ከምዚ ንዓመት ዝሰደልኩም ገለ ይዛረብ ኣለኹ። Je lui dis la vérité፣ je lui dis la vérité፣ ንዕኡሲ ሓቂ ይብሎ። ብዛዕባ እንታይ ይዛረብ ኣለኹ ኣብዚ? ፕሬዞን ይዛረብ ኣለኹ። ሕጂ ልዊ ኣትዩ ኣሎ እምበር፣ je dis ተኢለ ብዛዕባ ፕሬዞን ይዛረብ ኣለኹ። ልዊ እትዮ ዘለኹ ግን እቲ ሳልሳይ ኣካል እትዮ ኣለኹ ማለት እዩ። ነቲ ሳልሳይ ኣካል je lui dis la vérité ኢለ ከም ሳልሳይ ኣካል እትዮ ኣለኹ ማለት እዩ። Je lui dis la vérité፣ ንዑ ሓቂ ይብሎ። ሓደ ሰብ ተኾይኑ እቲ ሰብ፣ ነቲ ንስኹም ትብልዎ ሰብ ሓደ ሰብ እንድሕር ኮይኑ lui ትብልዎ። ብዙሓት እንድሕር ኮይኖም ከዓ je leur dis la vérité። Je leur dis la vérité ንብዙሓት ሰባት ማለት እዩ። Je suis en train de boire de l'eau። ሕጂ ንገብሮ ነገር ኣብዛ ሰዓት እዚኣ ኣብታ ግዜ እዚኣ ትገብሮ je suis en train ንብል ማለት እዩ። Je suis en train de boire de l'eau፣ ማይ ይሰቲ ኣለኹ ይብለኩም እንከለኹም ንቕድመኹም ትሕዝዎ ማለት እዩ። ኣብዚ ከዓ ይብሎ ኣለኹ፣ ከምዚ ይብሎ ኣለኹ ትኾንካ je suis en train ኢኻ ትብል ኩሉ ግዜ። ዝሓለፈ ቪድዮ ዘርጊሐልኩም ነይረ፣ ወላ ኣብዚ ከባቢ ክገብረልኩም እየ ተዘይረስዐዮ። Je suis en train ትብሎ ሕጂ ይገብሮ ኣለኹ ኣብዛ ሰዓት እዚኣ። Je lui dis la vérité ከዓ présent። Présent ማለት ያ ከም ዝነገርኩኹም ቀጻሊ ህይወትካ ትገብሮ ነገር ማለት እዩ። Je leur dis la vérité ሓቂ ይብሎም ይብላ ኣለኹ ማለት እዩ። Je leur dis la vérité ሓቂ ይብሎም። ከም ሕቶ ገረኩም ከማን ክትቐርብዎ ትኽእሉ ኢኹም። እዚ እንድሕሪ je leur dis la vérité እንድሕሪ ኢልኩም ሓቅስ ክነግሮም ዶ? Est-ce que je leur dis la vérité? ከም እንታይ ማለት እዩ? ከም ሓሳብ ወይ ድማ ከም ሕቶ። ብ passé እንድሕሪ ኮይኑ፣ ብ passé ማለት au passé እንድሕሪ ኮይኑ፣ passé composé ማለት እዩ። Au passé ኢለ ጽሒፈ ዘለኹ ርዱእ ነገር ስለ ዝኾነ፣ au passé ኣብዚ ረእዮ dis፣ je lui dis ጥራይ እዩ ዘሎ présent ስለ ዝኾነ ማለት እዩ። Passé ከዓ ረእዮ A I avoir እዩ እዚ። Je ምስ በልና ኩሉ ግዜ avoir ስለ ዝኾነ ኣብዚ ከዓ ረእዮ avoir እቲና ኣለና ማለት እዩ። እዚ ግን ከም ዘለዎ እዩ። ንዕኡን ንዓቶምን ይኸውን ኣሎ። Je lui ai dit la vérité። Ai dit፣ ai dit ምኽንያቱ passé composé። ሓቂ ነጊረዮ ወይ ድማ ሓቂ ነጊረያ ይኸውን ኣሎ። ንጓል ክኸውን ይኽእል። እዚ ሕጂ መብዛሕትና ከይንደናገር lui ወይ ድማ elle ዝበሃል ነገር ከም ጓልን ወድን ክንጥቀመሉ ንኽእል ኢና። Généralement ሕጂ elle ንብሎ ንጓል እዩ፣ lui ንብሎ ከዓ ንወዲ እንድዩ። ኣብ ከምዚ እንተኾይኑ ምሉእ ሓሳባት ምስ verbe እንተኾይኑ ግን lui ንጓል ከማን ክኸውን ይኽእል እዩ ማለት እዩ። ሕጂ je lui ai dit la vérité ሓቂ ነጊረያ ወይ ድማ ሓቂ ነጊረዮ፣ ምኽንያቱ passé composé ስለ ዝኾነ ማለት እዩ። ንመን ከም ዝነገርካዮ፣ ንመን ከም ዝነገርካዮ ንስኹም ትፈልጡ ኢኹም። ብዛዕባ መን ትዛረቡ ከም ዘለኹም ይርዳእኩም እዩ። ኦኬ፣ je leur ai dit፣ je leur ai dit la vérité ሓቂ ነጊረዮም። ንመን? ነቶም ብዙሓት ሰባት። Leur ስለ ዝኾነ ማለት እዩ። ካብ ሓደ ንላዕሊ ስለ ዝኾኑ እቶም ሰባት ሓቂ ነጊርኩሞም ወይ ድማ je ስለ ዝኾነ ያ ነጊረዮም ከዓ ትብል ሓደ ስለ ዝኾነ je ትልና ብኣኹም ትጅምር ኣለኹም። Je leur ai dit la vérité ሓቂ ነጊረዮም ይብል ኣለኹ። ብ présent ርኢናዮ፣ እዚ ከዓ passé ከዓ ክንሪኦ ፀኒሕና። ሕጂ ናብ ምንታይ ንስገር? Imparfait። Imparfait ከዓ imparfait ን passé composé ን ክነግረኩም ፀኒሐ። Passé composé ዕለቱን ዓመተ ምህረቱን ፍሉጥ ኮይኑ hier ተይለ ሕጂ ትማሊ ይብል ኣለኹ ማለት እዩ። እንታይ ይዛረብ ኣለኹ? ብዛዕባ passé ይዛረብ ኣለኹ ማለት እዩ። ከምዚ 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 ዕለት ተይለ ብዛዕባ passé። Passé ማለት ውዱእ ነገር፣ ዘይድገም ነገር ማለት እዩ። እዚ ከዓ imparfait ከዓ ተደጋጋሚ ኮይኑ ናይ ሕሉፍ ኮይኑ ግን ከዓ ዕለት ዘይብሉ። ተረዲእኩምኒ? Avant እንድሕር ኢለኩም ንኣብነት ሕጂ avant ቅድሚ ሕጂ ይብለኩም ኣለኹ። Imparfait ገለ ይጥቀም፣ passé composé ገለ ይጥቀም እየ ማለት እዩ። ስለዚ ሕጂ ብ imparfait ትጥቀም ተኮይነ je lui disais ይብል ኣለኹ ማለት እዩ። ኣብዚ je lui ai dit፣ je lui dirai ወይ ድማ je lui ai dit ተይለ ብ passé፣ ኣብዚ ከዓ je lui disais ኢለዮ ወይ ኢለዮ ነይረ ክትብሎ ነይረ። ሕጂ ከም ምንባር ከም ዝገብር ነይረ። Imparfait ንጥቀም ከለና መብዛሕትኡ ከም ታሪክ መሳሊ ገለታት እንድዩ። ብንእሽተይ እንከለኹ ከም ዝገብር ነይረ፣ ኣብ ከምዚ እንከለኹ ገለ ገለታት ኢና ብ imparfait ኢና ንዝርዝሮ። Je lui disais ንብል ማለት እዩ። እቲ dire ዝኸውን ዘሎ እቲ ናይ verbe dire disais imparfait ይኸውን ኣሎ። Je lui disais la vérité ሓቂ ነጊረዮ፣ ሓቂ ነጊረዮ ወይ ድማ ሓቂ ኢለዮ። Je leur disais la vérité ሓቂ ነጊረዮም ይኸውን ኣሎ ማለት እዩ። ሕጂ ግን ኣብዚ ነጊረዮም ኢለዮም ብ passé composé ን imparfait ን ኣብዚ ሓደ ክትርጉሞ ትኽእል ኢኻ። ምኽንያቱ imparfait ግን መዓስ ንጥቀመሉ? ኣብዚ መዓስ ኢኻ ኢልካዮ እንድሕሪ hier ኮይኑ ወይ ድማ እቲ ዕለት ፍሉጥ እንድሕሪ ኮይኑ passé composé ንጥቀም። ድሕሪ እቲ ዕለት ፍሉጥ ተዘይኮይኑ ግን እንታይ ንጥቀም? Imparfait ንጥቀም ማለት እዩ። ወይ ተደጋጋሚ ነገር እንድሕሪ ኮይኑ። ሕጂ ናብ futur ንኸይድ። ናብ futur፣ futur ማለት ናይ መጻኢ፣ ኣብ መጻኢ ብሕጂ ንጥቀመሉ ነገር ማለት እዩ። Je lui dirai la vérité። Je lui dirai la vérité። ሓቂ ክነግሮ እየ። ሓቂ ክነግሮ እየ። እቲ lui ረእዮ ሕጂ። Lui ን leur ን simple ነገር እዩ ዘሎ፣ ኣይተበለን ዘሎ ማለት እዩ። እቲ lui ን C'était déjà. እቲ lui፣ lui ምሽ ኣሎ ኣብዚ፣ ኣብዚ ኸዓ ሎኽ ኣሎ። እሱ ይቀየርን እዩ። እቲ présent imparfait ገለታት እንዳቀየርኩ ዘርእየኩም ዘለኹ እምበር፣ je lui dirai la vérité፣ ሓቂ ክነግሮ እየ። Je leur dirai la vérité፣ ሓቂ ክነግሮም እየ ንዓቶም ማለት እዩ። እዚ ንዓቶም ይኸውን ኣሎ፣ እዚ ኸዓ ንዑ ይኸውን ኣሎ ማለት እዩ። Exemple ሕጂ ናይ la vie quotidienne፣ la vie quotidienne ዝበሃል ኣብ መዓልታዊ ህይወትና፣ መዓልታዊ ህይወትና ንገብሮ ነገር ወይ ንብሎ ነገር ማለት እዩ። ንኣብነት je lui dis bonjour፣ ሰላም ይብሎ ይብል ኣለኹ። Je lui dis bonjour፣ ሰላምስ ይብሎ። Je lui dis merci፣ merci ይብሎ። Lui ማለት እዩ፣ ተረዲኹምኒ? Lui፣ lui ንዕኡ ማለት እዩ። Je lui dis la vérité፣ ሓቂ ይብሎ። Vérité ሓቂ ማለት እዩ። Je leur dis bonjour፣ je leur dis bonjour፣ bonjour ይብሎም። Je leur dis፣ leur dis bonjour፣ je leur dis bonjour፣ bonjour ይብሎም። ንብዙሓት ማለት እዩ። Lui ኣብዚ ርአ je lui dis bonjour ተኮይኑ ንሓደ ሰብ ይኾን ኣሎ። ኣብዚ ከዓ je leur dis bonjour ከዓ ንብዙሓት ይኾን ኣሎ ማለት እዩ። Je leur dis merci ንብዙሓት ማለት እዩ። Merci ይብሎም። ኩሉ ብ présent ዘሎ ማለት እዩ፣ ይብሎም ዝብለኩም ዘለኹ። Je leur dis la vérité፣ ሓቂ ከዓ ይዛረቦም ወይ ድማ ሓቂ ይብሎም ይብላ ኣለኹ ማለት እዩ። ኣገዳሲ እዩ። ሕጂ እቲ ስም ከይደጋገመና ወይ ዝተፈላለዩ ነገር ከይኮነና ኢለ እየ ነዚ ከም እንተኣሽሙ ኢለ ትንክፍ ትንክፍ ኣቢለልኩም ከብል ኢለ። ጠቃሚ ኮይኑ ተረኺብኩሞ ላይክ፣ ኮመንታት ኣይትሕመቁ። ሳብስክራይብ ክትገብሩ ከዓ merci። Et bah, je vous souhaite une excellente soirée, les amis. Bye bye.